ኪድ። ስማዕ እንዶ ስኻ፣ እንታይ ዓይነት ፋራ ሰብ ኢኻ? መቸም በዓል ንስኻትኩም ሰሪሑ ንዝኣቱ፣ ካብ በለካ ለኽዓካ ንዝረሓቐ፣ ሓላፍነት ስድርኡ ንዝተሰከመ፣ ንዝረኣየ ብትኽክል ብጭቡጥ ዝዛረብ ሰብ ከም ፋራ ኢኹም ትርእይዎ ንስኻትኩም። ኣታ ስቕ እስከ በል ኣነ ንስኻ ኢኻ ፋራ። ኣታ ስምዐኒ፣ ኣነ ከምኡ ኣይኮንኩን ዝብለካ ዘለኹ። ግንስ ኣልዕል ኣቢልካ ሰብ ክትጥቅም። ዋ። ዓይነይ ዝረኣኽዎ ደኣ ከመይ ገይረ እየ እሞ ኣነ ዝጥቅም? ኣንታ ስቕ እኮ ስቕ እዩ። ርኤ ምባል ግን ካልእ ሳዕቤን እዩ ዘለዎ። ኣበሃህላኻሲ ካብ ገበንሲ ናጻ ኣውጽኣኒ ኢኻ ትብለኒ ዘለኻ። ኣታ ሰብ፣ ኣነ ከምኡ ኣይኮንኩን ዝብለካ ዘለኹ። ዋ፣ ግንስ ቁሩብ ትሓስብ ዲኻ? ዋ፣ ከምቲ ስቕ ኢልካ ዝነበርካ ስቕ ደይትብል? ስቕ እኮ ካልኣይቲ የብላን። ርኤ ምባል ግን ኣብ ካልእ ሳዕቤን እዩ ዘእትወካ እብለካ ኣለኹ። ኣታ ሙሴ፣ ከመይ ጌርካ ኢኻ ነዚ ጉዳይ ተቕልሎ ዘለኻ? ኣነ ሎሚ ስቕ እሞ ይበል፣ ጽባሕ ንግሆኸ ሕልናይ እንዳኸሰሰንስ ስቕ ኢለ ክነብር? ኣንታ ስቕ ኢልካ እንዶ ናብቲ ፖሊስ ዘይትቐርብ? እንታይ ዝገበርና ሰባት ኢና ንሕና? በዚ ብኣኻ፣ በዚ በቲ ፖሊስ። እንታይ ጸገም ኣለካ ንስኻ ናብ ፖሊስ መጺኻ ኣነ እየ ተጋግየ ተበልካ? ኣታ ሰብ ስምዐኒ፣ ብዛዕባይሲ እንታይ እዩ ዝምልከተካ? ኣብ ፖሊስ ይቕረብ ኣይቕረብ፣ ኣነ ቀቲለ ድየ ናብ ፖሊስ ዝቐርብ? ኣታ እሞ እቲ ሕልናናኸ? ርኢና ርኢና ከም ዘይረኣና ድና ስቕ ኢልና ክንከይድ ደሊና? ዋ፣ ንዓባይ ትጋገ፣ ኣብ ርእሲ ምውሓድና ተውሕዱና ኣለኹም። ሕልናይስ እንዳኸሰሰኒ ክነብር ኣይደልን እየ እብለካ ኣለኹ። በረኸት፣ ጽቡቕ እኮ ኢኻ ዘለኻ። ግን ኣልዕል ኣቢልካ ኸኣ ሰብ ኣይጥቀን። ሰብ እኮ ንሰብ እዩ ዝመስል። በጃኻ፣ በጃኻ ትም ኢልካ ኣብ ደይ መዘዝና ኣይተእትወና። ቧእ። ሓደ መርትዖ ደይብልካስ? ዋእ፣ ከመይ ኢኸ? ዋእ፣ ክንደይ ከ ክትደፍር ኢኻ? ኣታ ንዓኻ ደኣ ጨቢጠ እንድየ ሒዘካ። ከመይ ገይረ ንዘን ኣዒንተይ እዚአን ኣይሕስዋን እየን። ርእየካ እኳ እየ። ኢድ ከፈንጂ ዲኹም ትብሎ? ኢድ ከፈንጂ እየ ሒዘካ ንዓኻ። ብዝኾነ፣ ንሕና ንብሎ ነገር የብልናን። ቆልዑ ሒዝና ስለ ዘለና። እንድሕር እዚ ጉዳይ ውዒልካዮ ግን፣ ሙሴ፣ ኣነ ከም ዓቢ ሓወይ ክመኽረካ፣ ትኽ ኢልካ እንዳ ፖሊስ ኢድካ ሃብ። ግደፍ ሙሴ፣ ትሪኦ ኣለኻ እዚ ግዜ። ኣብ ርእሲ ምውሓድና ኣይተውሕዱና። ካልኡ ይኣኽሎ እቲ መንእሰይ። በረኸት። ብጣዕሚ ትገርም ሰብ ኢኻ። ንዓኻ ሕልናኻ ከይከሰካ ክትብልሲ፣ ሰብ ብዘይወዓሎ ክጥቅንካ፣ ሕልናኻ እንታይ ይብለኒ ኢልካ ትሓስብ? ኣይትሓፍርን ዲኻ? ኣነ እኮ ከምቶም ደቂ ኣለውኒ ትብሎም ዘለኻ፣ ንዓይ እውን ደቂ ኣለውኒ። ሓላፍነት ተሰኪመ ዝኸይድ ሰብ እየ። እሞ እዛ ገበን እንታይ ንግበራ? እንታይ ንግበራ? እዛ ውዒልካያ ዘለኻ ገበንሲ ኣበይ ኢና ክንስንድዋ? ወይ እንታይ ንግበራ? ኣነ ኸኣ የዋጥሩኒ ኣለዉ ፖሊስ። በዚ ግዝዋ የዋጥሩኒ ኣለዉ፣ በዚ ፖሊስ የዋጥሩኒ ኣለዉ። እሞ ንዓይ ዲኻ ክትፈልጥ? እንታይ ንግበራ ክትብለኒ? ኮሚደረ ሽጉርቲ ጌርካዮ እዚስ ብሓንሳብ ክንማቐሎ ደሊኻዮ? ንምንታይ ኣብዚ ጉዳይ ንዓይ ተእትወኒ ኣለኻ እብለካ ኣለኹ ኣነ። ስምዐኒ፣ ኣነ ልዕሊ እዚ ወላ ሓደ ምሳኻ ደራኽብ ንብድሕሪ ሕጂ የብለይ። እዚ ጉዝዋ ዶ ገለ ትብሎ ሰብ ክመጽእ እዩ። ከምዛ ሕጂ ክዛረባ ዝጸናሕካ ጌርና ክንረዳድኦ። ምኽንያቱ ኣነ ተሓታቲ ክኸውን ስለ ዘይደሊ። ተዘይኮይኑ ግን ደሓን ኣነ ፈኪረ ስቕ ዝብል ከይመስለካ። እንታ ደውለሉ፣ ደውለሉ፣ በቃ እንታይ እሞ፣ እንታይ እዩ ምሳይ መጽኒሕካ እንተ? እንታይ እዩ? ሄሎ ግዝዋ። ኣታ ንዓባ በጃኻ ቀልጥፍ። ንዓ ቀልጥፍ ሓራይ። ብሓንሳእ ኣለና። እንታይ ዝበለ መከራ። ትፈልጥ ኢኻ ምሽ ሰብ ዝዓርከይ ምዃኑ? ኣነ ዝፈልጦ ነገር የብለይ። ኣነ እዘን ኣእዳው እዚአን እየ ዝፈልጠን። ንዓኻ ይፈልጠካ፣ ንዕኡ ይፈልጦ። እዘን ሰባባት ኣእዳው ግን እፈልጠን እየ። ከምዚ ጌርካ ዶ ሰብ? ዓይኒ ወጣ? ኣነ ከማኻ ዓይኒ ወጣ ርእየ ኣይፈልጥን እየ። ኣታ ሓወይ ንዓባ። ስቕ በል፣ ስቕ በል፣ ስቕ በል። ሕጂ ክመጸና እዩ፣ ስቕ በል። ዋ። ኣታ ተሸጊሩ እዩ። የእዳውካ ፈልጠን ተረኣውለይ። ኣቲ ዲቦራ ጓለይ፣ ናይ ቢልኪ እዚ ቦርሳ? እንድዒ ማለት ማማ፣ ወላ ኣነ ናበይ ይኸይድ ከም ዘለኹ ኣይፈለጥኩን። ግን በቃ ተጨኒቐ። ኣቲ ዲቦራ ጓለይ፣ ምሽ ኣጆኺ ኢለኪ፣ ኣነ ኣለኹልኪ ምሽ ኢለኪ። ደስ ኮነ ኢልኪ ንዓይ ክተጨንቕ ኢልኪ ኢኺ። በጃኺ ስምዕኒ። ኣጆኺ ወላ ሓንቲ ትኾኒ፣ ኣነ ኣለኹኺ። ማማ፣ እንታይ እሞ ክገብር እየ? ከምቲ ባባ ሙሴ ንሳሌም ሓብተይ ዝቐተላ፣ ንዓይ ከኣ ከይቀትለኒ እኮ እየ ፈሪሐ። ኣጆኺ እዛ ጓለይ፣ ኣጆኺ። ወላ ሓንቲ ይገብረክን እዩ። ኣነ ክሳብ ዘለኹ ጽንጺ ዓይንኺ ከማን ኣየፍረልክን እዩ። ኣይትፍርሂ። ወላ ሓንቲ ይገብረክን እዩ እዛ ጓለይ። ኣነ ኣለኹ እንዳበልኩኺ ትንክፍ ኣይብለክን እዩ። ኣጆኺ። በጃኺ ዲቦራ ጓለይ ስምዕኒ። ሓደራኺ። ጥራይ እስኺ በጃኺ ስምዕኒ። ከምዛ ሕጂ ዝገበርክያ ከይትገብሪ። እሞ እንዳፈራርሐኒ እንድዩ። እንታይ እንዳበለ እዩ ደፈራርሐኪ? ንዝኾነ ሰብ ከይትነግሪ፣ ንዝኾነ ሰብ ተነጊርኪ ኸኣ ክቐትለኪ እየ ኢሉኒ። ሕጂ ኸኣ ንዓኺ ነጊረኪ ኣለኹ። ክቐትለኒ እዩ። ደሓን እዛ ጓለይ፣ ኣይቀትለክን እዩ። ጥራይ እስኺ ዘይሕሰብ ኣይትሕሰቢ። ኣጆኺ። ወላ ሓንቲ ነገር ኣይገብረክን እዩ። ኣነ ኣለኹኺ። ኣቲ ዲቦራ ጓለይ፣ ናይ ቅድሚ ሕጂ እንዳጣዓሰንስ፣ ሕጂ ኸኣ ሰላመይ ረኺበ፣ ሰላም ቤተይ ተመሊሱ እናበልኩስ፣ በዚ ርጉም ኣቦ ኣሕዋትኪ ከምዚ ከልበትበት ክኣትወና፣ ክንድዚ ስቓይ ክንረክብ? ኣጆኺ እዛ ጓለይ፣ ባዕለይ ኣለኹ። ኩሉ ነገር ባዕለይ ኣለኹ። ኣጆኺ። ሕራይ፣ ኣነ ደኣ ፈሪሐ እየ እምበር፣ እንድሕር ባዕልኺ ትዛረቢ ኮንኪ ደኣ ሕራይ። ኣጆኺ፣ ባዕለይ ኣለኹ። ኩሉ ነገር ባዕለይ ኣለኹ። ጥራይ እስኺ ሓደራኺ ካብዛ ገዛ ኣይትውፅኢ። ኣነ ኣዴኺ ኣለኹኺ። ሕራይ ማማይ። ንዑ ኸኣ ባዕለይ ክዛረብ እየ። ንስኺ ግን ኣይትጨነቒ፣ ሕራይ? ሕራይ። ጥራይ ውራይ ትምህርትኽን ውራይ ኣሕዋትክን ገዛኽን ግበሪ፣ ሕራይ? ኣብ ትርፊ ግዜኺ ኸኣ ትጻወቲ። ሕራይ። ሕራይ እዛ ጓለይ፣ ኣጆኺ። ንፍዕቲ እዛ ጓለይ። እንኪ ሕጂ፣ ኪዲ፣ ክዳውንቲ ክበርማድዮ ምለስዮ። ሕራይ። እንታይ ዓይነት ስቓይ። ዲቡ ጓለይ፣ ኣባሓጎኻ ተጸሊእዎ እኮ ዘሎ። ቁሩብ ጽንሕ ኢለ ርእይ ኣቢለዮ መጽእ፣ ሕራይ እዛ ጓለይ። እሞ ምሳኺ ዶ ክኸይድ? ኖ፣ ኖ፣ ንስኺ ኣብዚ ጽንሒ። እታ ግዝዋ ሕጂ ዘረባ ኣይተብዝሕ ሕጂ። በቃ ኣራኺበካ ኣለኹ። ዓርክኻ ድዩ ገበነኛ ድዩ ንዓኻ እዩ ዝምልከት። ግደፉና እባ ንሕና ደቅና ክነዕቢ። በቃ። ኣታ ስምዐኒ በረኸት። ከይደ ኣለኹ። ኣታ ስምዐኒ እባ። ንዓባ በረኸት። ብዛዕባ ዓቢ ጉዳይ እኳ ኢና ንዛረብ ዘለና። ኣብ ጣውላ ዘይኮነ ዝፍታሕ ከኣ ኣብታ ቤት ሕጊ ከይድና ኣብኣ ኢና ንፈትሓ እዚኣ። ናይ ምንታይ ሕጊ? ዋ። ሙሴ። እስኻ እንዲኻ ቀቲልካ ትብለኒ ዘለኻ። ሓንሳብ ስምዓኒ። ኣነ እንዳ ሕጊ ክመላለስ ግዜ ከጥፍእ ኣይደልን እየ። በቃ። ንዓኻ ዝመስል ሰብ ርእየ ኣለኹ በቃ። ዲኻ? መን እዩ? ዝፈልጦ ነገር የብለን። ግን ከም ጥርጡር ተታሒዝካ ኣለኻ። ትኸዱ እንዳ ሕጊ። ኣነ ንዓይ ግደፉኒ። በጃኹም ደቅና ክነዕቢ ንሕና። ጽቡቕ፣ ጽቡቕ እኮ ኢኻ ዘለኻ ንስኻ። ኣነ ንስኻን እኮ ወላ ሓንቲ ዘባእስ ነገር የብለን። ንዓይ እንዲኻ ርኢኻኒ፣ ንዓይ ዝመስል ሰብ እንዲኻ ርኢኻ። እሱ ኸኣ ልቡ ዓሪፉሉ ስቕ ክብል ናብ ካልእ ጉዳዩ ክኸይድ ምእንቲ ኣብታ ሕጊ ከይድና ነዚ ሰብ እዚ ዝመስል ሰብ ርእየ ኢልካ ትዛረብ። ብድሕሪኡ ኣነ ኸኣ ናጻ ኸውን። ዋ፣ እዚ እኮ ብጣውላ ዝውዳእ ነገር ኣይኮነን። ሰብ ቀቲልካ እኮ ኢኻ ትብለኒ ዘለኻ፣ ይርደኣካ ኣሎ? ኣታ እሞ ንዓኻ ዝመስል እዩ እቲ ሰብ ኣታ እሞ ብተመልከተለይ እኮ ኢኻ ትገብሮ ዘለኻ። ቁሩብ ንዓይከ። እሞ ከም ጥርጡር እንዶ ውሰዳ እዛ ነብስኻ። ዋ። እሞ ጥርጡር ድየ? ንዑናይ እንዶ ውሰዱ። በረኸት። ሕጊ እኮ ኣሎ ንኹሉ ነገር ዝፈትሕ። ሓቀይ ንግዙ ዓቢ። ኣይ ሙሲባይ ወደይ። ኣንታ ከመይ ኢላ ትርኢ ኣለኻ? ንዕኡ ይመስል ኢሉስ። ኣታ ጸልማት እዩ ነይሩ፣ ቁሩብ ጸገም ናይ ዓይኒ ኣለና። ሕጂ ደብዛዝ እዩ እቲ። ኣታ እስኻ ኢኻ፣ እስኻ ኢኻ፣ እስኻ ኢኻ። በቃ እስኻ ኢኻ፣ ብንስኻ ውሰዳ። ኣሚንካ ዶ? ኢለካ ዝንጉዕ። በረኸት። ኣታ ኢለካ ዝንጉዕ። ኖሪኻ ጸልማት እዩ ነይሩ፣ ጸልማት እዩ ነይሩ፣ ዓይኒ ጸገም ኣለኒ። እዚኣ እንታይ እያ ትፈትሐና መሲልካ? ኖ፣ ኖ። ኣነ ሓቅነተይ ክወፅእ ኢኻ ደሊ ስራ። እወ፣ ከማይ እየ ዝደሊ ኣነ። በቃ እሞ ንዑናይ ናብ ሕጊ፣ ንዓናይ ናብ ሕጊ። እዚ ሰብ እዩ ስምዓኒ ገይርዎ። በረኸት። በቃ ገዝዋ፣ በቃ ነብሳ ይምሓራ፣ በቃ ንዕፀዋ ኣብዚኣ። ዋ። ናበይ ነብሳ ይምሓራ? ጓል ሓፍተይ። በረኸት። ገዝዋ፣ ምስ ዓርክኻ እንዶ ተዘራሪብኩም እንዳ ሕጊ ኪዱ። እንታይ ኢኹም ተዘራሪብኩም ትብለኒ ዘለኻ እስኻ ንዓይ? ዋ፣ ኣታ፣ ንዓ፣ ንዓ፣ ኣታ፣ ሓንሳብ እሞ ግደፍ፣ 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 ግደፍ። ኣታ ግደፎ እንዶ፣ ግደፎ፣ ግደፎ። ግደፎ ደኣ። መን ደኣ ክምስክረልካ እንድሕር ሓኒቕካኒ? ዋ፣ እንታይ ክትምስክር? ግዝዋ። ስምዐኒ፣ ስምዐኒ ግዝዋ ዓርኪ። እዚ ሰብ እዚ ካብ ነብሱ ከርሕቕ ደልዩ እዩ እምበር፣ ዋላ ባዕሉ ፈጺሞ ክኾን እዩ እቲ ገበን። እወይ! እወ፣ ኣነ ፈጺመ እየ። እወ፣ እወ፣ እወ። ኣነ? ንስኻ እንዲኻ ኣብጺሕካኒ። ኣታ ገደፍ፣ ኣታ ደቅና ኢና ነዕብደልና፣ ኣታ። እንታይ ኢኻ ትዛረብ ዘለኻ? ንዓ በል። እቲ ገበንስ ናባይ ክትጥምጥሞ? ኣታ ቁሩብ ንሕስያ እባ ግበር። ኣታ ዝርኢ ምባል እባ ካልእ ጣጣ እዩ ደምጽእ። ኣነ ወዲአ ኣለኹ። ነጊርናካ። ጓል ሓፍትኻ ነብሳ መሓራ፣ ኣነ ከይደ ኣለኹ። ኣታ ስምዓኒ፣ ናበይ ጓል ሓፍትኻ ነብሳ ይምሓራ ክትብለኒ ንዓይ? ክንደይ ነገር ኢኻ ንዓይ ኣልኪምካኒ ትፈልጥ ኢኻ። እሞ ኣብ ዘይጭቡጥ ነገር። በረኸት፣ ኬድካ ኣብ ሕጊ ክትፈትሖ ኢኻ ኩሉ ነገር። ኣረ ሓንሳእ እሞኒ፣ ሓንሳእ ግዝዋ፣ ሓንሳእ ግዝዋ፣ ሓንሳእ፣ ሓንሳእ ንዓ ሓግዘና። ሙሲ። ኣይ፣ ዋላ ሸኻ ሸለዋ የብለካ። ኩሉ ነገር ኣብኡ ኣብ ሕጊ ኬድካ ኢኻ ትፈትሖ። ክንደይ ነገር ኢኻ ንዓይ ኣድኪምካኒ። ጓል ሓፍተይ። ዜሩ ዜሩስ ናባይ ትጠምጥማ። ኣታ እዛ ጉዳይ ትሸናቐር ኣላ። በቃ ተጠውያ ተጠውያስ ናባይ ትመጽእ ኣላ እዛ ገበን። ሽንክርክር ትበል። ጓል ሓፍተይ ዝቐተለ ኣነ ክረክብ ይደሊ እየ። ትፈልጥ ኢኻ ኩሉ ነገር ናተይ። ጽቡቕ ኣለኻ፣ ጽቡቕ ኣለኻ። እሞ ንግዚኡ ዶ ኣነ ገበን ርኤ እኮ ኢልካ። ሓንሳእ እሞኒ፣ ሓንሳእ ኣብ ካልእ ገበን ከይትኣቱ፣ ሓንሳእ ኢድካ ኣኩ። ርኤ እኮ ኢልካ። ኣነ ነዘን ኣእዳው እዚአን እየ ዝፈልጠን። ፈኖኒ፣ ፈኖኒ። ሓሳዊ። ሓቅነት ተትህልወካ ደኣ ንዓና ምሽ ንብለካ ኣለና። ከይትገድፎ ነዚ ሰብ እዚ። ኣነ ከማን ብሕጊ ደልየካ ኣለኹ። ብሕጊ ትደልየኒ ኢኻ? እወ። ኣነ ንዓኻ ብሕጊ ደልየካ እየ፣ ንዓኻ ኸዓ ብሕጊ ይደልየካ። ጽቡቕ። ኣነ ብሕጊ ምድላይ ዘይምድላይ ኣይኮነን። ጓል ሓፍተይ ዝቐተለ ክረክብ ጥራሕ እየ ዝደሊ። ስምዓኒ፣ ኩሉ ነገር ኢኻ ትሓውሰለይ ዘለኻ ንዓይ። እንታይ እዩ ጸገምካ? እንታይ ኢኻ ኮንካ? ነጊረካ እኮ፣ ነጊረካ። ንዓይ ትብለኒ ነበርካ ካልእ፣ ኣብዚ ካልእ። እንታይ እዩ ጸገም? ኣታ ነጊረካ። እስከ ጽናሕ፣ ቁሩብ ክሓስብ ዋላ ምስ ነብሰይ። እንታይ ክትሓስብ? ንሰን እየን ዘን ኣእዳው እየን። ንዘን ኣእዳው እምበር ገለ ፍቕሪ ገይሩ። ኣታ ሰብ ዝምርኣይ ካልእ ሰበብ እዩ ደምጽእ። በቃ፣ በቃ። በሉ ጽቡቕ። ኣብ እንዳ ሕጊ የራኽበና። ቻው። ጽቡቕ። ሪኢኻ ዶ? ዘሐጉስ ብስራት ንኹለን ደቂ ኣንስትዮ ካብ ኣስሊ ሁማን ሄር ብዓይነቱን ጽባቒኡን ፍልይ ዝበለ፣ ንነዊሕ ግዜ ከይኣረገን ጽባቒኡ ፈጺሙ ከይጎደለን፣ ከምኡውን ኣብ ዝደለኽንኦ ግዜ ሓጺብክንኦ ኮነ ሕብሪ ስኺንኦ መሊሱ ዝኹላዕ ሁማን ሄር ሒዙ ኣብ ዕዳጋታት ጆባእ ኢሉና ኣሎ። ካብ መሓዛኽን ማዕርግክን መልክዕክን ክትበልጻ ኣስሊ ሁማን ሄር ምረጻ። ብኸመይ ክንዕድጎ ኢልክን ኣይትሸገራ። ብቁጽሪ ቴሌፎን 00 467 35 80 36 91፣ ኢንስታግራም ኣስሊ ሄር ኮሌክሽን፣ ወይ እውን ብናትና ዌብሳይት www.aslihaircollection.com ምስ ትእዝዛ ኣብ ሓጺር ግዜ ኣብ ገዛኽን ደበኽ ከነብለልክን ኢና። ኣስሊ ሁማን ሄር፣ ኣስሊ ሁማን ሄር ይኹን ምርጫኽን። ሙሲ፣ እዛ ወዲ ግን እንታይ ኮይና? ኣቲ እንዲ ነጊረካ እኮ። ኣነ ግን ከምዚ ዓቕሚ ዘሎ ክገብር ይኽእል ኢልካ ትሓስብ ሰብ እዚ? ሃይማኖት ሰብ ሎሚ ወይ እምንካ። ዋላ ካብታ ነብሱ ከርሕቕ ኢሉ፣ እቲ ኢሉ ዘየለ ሰብ ይጥቅም። ካልኣይ መርመራ ናይ ግድን ክገብር ክኽእል ኣለዎ እዚ። ኣንጠልጢልና ክንወስዶ። ኣነ እውን ከምኡ እየ ዝብል። ካልኣይ ግዜ ጽቡቕ ገይሩ ክምርመር ኣለዎ። ትኽክል፣ ኣዎ። እዚ ሰብ እዚ ተኾይኑ ግን ብኢደይ ክጠፍእ እዩ። ብኢደይ ክጠፍእ እዩ። እንታይ ብሽካ እዩ ትም ኢልካ ኣብ ምጥፋእን ገለ ትኣቱ? ሕጊ ኣሎ እንዶ። ግን ርኢኻዮ ዶ? ኣለካ ምሽ ከምዚ ሓደ ሰብ ዝቐተለ ሰብ ከምዚ ርጉእ መንፈስ እውን የብሉ። ነዘረባ የደይቦ፣ የውርዶ፣ ገለ ብኸምኡ እየ ካልኣይ ግዜ ክምርመር ኣለዎ ዝብለካ ዘሎ። እዚ ንዓይ ገለመለ ዝበሎ እሞ ጥራሽ ከማን ከይትሓስቦ። ኣነ እኮ ጋን ኮይኑ ደሎ ካበይ እዩ ኣምጺካ ንዓኻ? ኣንታ ንዑ ድመስል ሰብ ርእየ እኮ ኢልካ። ርግጸኛ ዘይኮነ? ሳራ፣ ሕጂ በጃኺ እቲ ሓቂ ንገርኒ። ኣታ ካብዚ ንላዕሊ እሞ እንታይ ዓይነት ሓቂ ክነግረካ ደሊኻ? ዋ፣ ኣይፈልጦን እየ ምሽ ይብለካ ኣለኹ። ሓንቲ መዓልቲ ብሓንሳብ ኣማሲና። በቃ፣ ብኸምኡ እየ ሰንቢደ። ትኽዝብና ኣለኺ እቲ ሳርች። ክንደይ ሓቂ እኳ ኢና በጺሕና። ዘይከውን ኣይትዛረቢ። ናይ ብሓቂ። እሞ ክሳብ ክንድዚ ዘሰንብድ ደኣ እንታይ ነይርኪ? ሽዑ እኮ ልክዕ ከምዛ ዓጋዜን ካብ ቅድመይ እኳ ነፊጽኪ ኸድኪ። ኣነ እንድዒ ኣይኣምንን እየ ዘለኹ። ክሳብ ክንድኡ እሞ ዘንፍስ እንታይ ኣለኪ? ኣነስ መቸም እንድዒ ከምኡ ኢለ እየ ድሓስብ። ኣታ በርሀ እንታይ ኢኻ ትኾን ዘለኻ ወደይ? ኣይፈልጦን እየ ይብለካ ኣለኹ ምሽ? ኣይፈልጦን እየ፣ ኣይፈልጦን እየ። በቃ እንታይ ብሓይሊ ተለፋለፍ ኢልካ ዘረባ? ደሓን መቸም ኣነ ናይ ውሽጠይ ጥርጠራ ኣለኒ እንድዩ። ኣንታ እንታይ ኢኻ ትጥርጥር? ማለተይሲ ኣብዚ ገበን እዚ ኢድካ ይሃለወኪሲ ኣይተርፍን እዩ። እዋእ! ኣነ ናይ ብሓቂ እየ ዝብለኪ ዘለኹ፣ ብጣዕሚ እየ ክጥርጥረኪ ጀሚረ ዘለኹ። ዋእ! በረኸት፣ ስምዓኒ እሞ፣ ንስኻ እኮ ናተይ ታክሲስታ እምበር ናይ ህይወተይ ኣማኻሪ ኣይኮንካን። ኩሉ ውልቃዊ ህይወተይ ክነግረካ እውን ግዴታ የብለይን። ምስዚ ሰብ እዚ ኸኣኒ ካብ ምፍላጥ ሓሊፉ ወላ ሓንቲ ውልቃዊ ጉዳይ ዘራኽብ የብልናን። ዋእ! እዋይ! ኣጠላላም ብኢዳን ብእግራን መጽያ። ሳራ ኸኣ ከምኡ ክትብሊ ጀሚርኪ? እወ። ጽቡቕ ዝገበረ ጽቡቕ ተዝፍደሲ። ክላእ፣ እዛ ምስላ እዚኣ ኸኣ ጭንያ። በቃ ክርእየኪ ይደልን እየ። ውረድለይ ካብዛ ታክሲ። ይወርደልካ። በቃ ውረድለይ። ኣነ ደኣ መራሒ ናይ ህይወትኪ ዶ ኣይኮንኩ? ኣነ ደይ ታክሲስታ እየ። ውረድለይ በቃ በጺሕኪ ኣለኺ። ኣብ ቦታኺ በጺሕኪ ኣለኺ። ኣንታ ንህይወትኪ ዝመርሕ ዘለኹ ይመሲልኒ እምበረይ። ወይ ኣጠላላም። ወይ ኣጠላላም። ኦሮማይ ተሓባቢሮም ሰብኣይን ሰበይትን ገለ ክገብሩኒ እዮም ንዓይ። ከጥፍኡኒ እዮም። ከጥፍኡኒ እዮም። ግዜ ንፋስ ኮይኑ ውሽጥና ስምብራት መሊኡ። ውሉድን ወላድን ኣይቀሰነን። ኩሉ ኣይቀሰነን እዛ ጓለይ። እወ ሓቅኻ ባባ። ማራ ዲኻ ትቕንዞ ዘለኻ ባባ? ደሓን እየ። ደሓን እየ እዛ ጓለይ። ወየ ደኣ ደቂስና ዓራት ምስ ሓዝና ሓሚምና ንብል ኮይንና እምበር፣ እቲ ጓህን ጭንቀትን እውን ዓራት የትሕዝ እዩ እዛ ጓለይ። እንታይ ማለትካ ኢኻ ባባ? ኣይተረድኣንን። ኣነ ንዓኺ ኣብ ንእስነተይ እየ ወሊደኪ። ዋላ እኳ ፈጣሪ ንብረትካ ኣክበሉ ዝበሃል ዕድመ እንተዘይበጻሕኩ፣ ብኣኽን ብዲቦራ ጓለይን ግን ብዙሕ ይሓስብ። ሓሳብ ድማ መደምደምታ ስእነሉ። ብዙሕ ኸኣ ይጉሂ። ኣታ ባባ፣ ብሰንከይ ዲኻ ሓሚምካ ዘለኻ? ኣይፋሉን፣ ኣይፋሉን እዛ ጓለይ። ናትክን ናይ ዲቦራ ጓለይን እውን ተሓዊስዎ ንምባል እየ እምበር፣ ሕቖ ኢላ ካብ ትሕዘኒሲ ሳልስቲ እያ ገይራ። እሞ ሕጂ ቃንዛ ገለ ከመይ ኣለኻ? ወይ ሕክምና ክወስደካ? ደሓን እየ፣ ደሓን እየ እዛ ጓለይ። ባባ፣ እንተ እቲ ናተይን ናይ ዲቦራ ጓለይን ዝበልካዮ ግን እንታይ እሞ ክገብር? ብጌጋ መዓልቲ ኣብ ንእስነተይ ዝፈጸምክዎ ጌጋ እናሃለካ ሕጂ ብጓለይን ብናይ መጻኢ ዕድላን እሳቐ ኣለኹ። ኣንታ ፈጣሪ፣ እንታይ ሕማቕ ዝኾነ ዘመን እዩ እዚ? ኣነ ይጋገ ደኣ ከይኮንኩ። እንድዒ፣ ኣነስ ነብሰይ ከውጽእ ኢለ ሓስየ እሞ በጃኻ ይቕረ በለለይ። ኣነ እዚ ኩሉ ዝገበርኩዎ ነቲ ኣይኮንኩን። እንድዒ፣ ኣታ ፈጣሪ፣ በጃኻ ንስኻ ተረድኣኒ። ምእንቲ ስድራይ ክብል ዝኸፈልክዎ መስዋእቲ በጃኻ ይቕረ በለለይ። ኣይትንብዒ እዛ ጓለይ። ቁስልኺ ክጎድኣኪ ኢለ ኣይኮንኩን ከምኡ ዝብለኪ ዘለኹ። እቲ ቀደም ምስ መሓዙትኪ ሂል ሂል ክትብሊ ከለኺ ግደፊ እናበልኩኺ ኣይሰማዕኽንን። ሰብ ከኣ ይጋገ። ጌጋ ከኣ ኣበሳ የብሉን። እቲ ካብ ጌግኡ ዘይመሃር እዩ ዝእብስ። ሰብ ኮንካ ከኣ ኣብ ዓለም ትወድቕ ትትስእ ኢኻ እዛ ጓለይ። ሓቅኻ እታ ባባ፣ ተጋግየ። መሓዙተይ ኣጋግዮምኒ። ጽቡቕ ኣለኺ እዛ ጓለይ። ሰብ የጋግየካ እንድዩ። ዓርከ መሓዛ ከኣ ከምኡ እዩ። ግና ክሳብ ልብኻ ተጥፍእን ክብርኻን ባህልኻን ስጋብ ትሓክኽን ክኸውን የብሉን። እሞ በቃ ኮይኑ ኮይኑ እታ ባባ። ደሓን ሕጂ ናይ ዝሓለፈ ኩሉ ውሕጅ ውሰዶ። ሕጂ ግን እዛ ጓለይ ሓደራኺ፣ ካብ ጌጋኺ ተማሂርኪ ብልጽቲ ኣደ ክትኮንላ እየ ዝደሊ። ዓለም ከኣ መዓስ ኩርኳሕ ከይሓለፍካ ልሙጽ ትረክብ ኮንካ። ኣጆኺ እዛ ጓለይ፣ ደሓን ኣጆኺ። ናይ ዝሓለፈ ይሕለፍ ኢልና፣ ሕጂ ግና ናይ መጻኢት ዕድልኪ ከተጽብቕያ ኩላ ኣብ ኢድኪ እያ ዘላ እዛ ጓለይ። ሓቅኻ ባባ። ሕማቕ ንፋስ ናይ ቀረብትናን ኣዕሩኽትናን ግና ከነስተውዕለሉ እዩ ዝግባእ እዛ ጓለይ። እቲ ምንታይሲ ብዋጋ መጻኢና ክኸውን ስለ ዘይብሉ። ስለዚ ኸኣ ሕማቕ ንፋስ ዝነፍሰሉ ዘሎ ግዜ እዩ ዝበልኩኺ። ሕጂ ግን ከምቲ ዝበልኩኺ ዝሓለፈ ሓሊፉ እዩ እዛ ጓለይ። ነዛ ናይ ጽባሕ ዕድልና ከነጸብቓ ኩሉ ኢድና እዩ ዘሎ እዛ ጓለይ። ኣየ ለብሚ፣ ለብሚ እዛ ጓለይ፣ ለብሚ ሓደራ። ደጊም ኣዴኺ፣ ኣደኻ ብርሃን ገዛ። ሕራይ ባባየ። ኣወይ ኣታ ፈጣሪ፣ ብህይወተይ ከለኹሲ ሰናይ ናይዛ ቆልዓ እባ ኣርእየኒ። ኣብኻ ዝተወከለ ሓፊሩ ይፈልጥን እሞ፣ ኩሉ እቲ ጸበባ ኣብኻ ሂበካ ኣለኹ። ሄሎ ሙሴ። ሄሎ ሳራ፣ ከመይ ቀኒኺ? ሰላም እዩ፣ ጽቡቕ። እንታይ ደኣ ናይ ደሓን ዲኺ ደዊልክለይ? ደልየካ ነይረ። ቆልዑ እንታይ ደሓን እንድዩ? ኣታ ደልየካ ኣለኹ፣ ኣይትሰምዕን ዲኻ? ሕጂ ሕጂ ገዛ ምጻኒ። እዎ፣ እሞ ብዛዕባ ምንታይ ክዘራረብ? ኣታ ኣይትሰምዕን ዲኻ? ሓራይ ሓራይ መጻኹ። በቃ ሓራይ፣ ቀልጢፍካ ምጻእ። ኣቲ መጻኹ እኮ ኢለኪ። ደዲኣ ተሓራቕካ በለያ። ከምዚ ከማይ ሲንግል ሰባት ኣለኹም ዶ? ኣለኹም ዶ? ደሃይኩም ክገብር ኢለ እየ መጺአኩም ዘለኹ። እዚኣ ትርእይዋ ዘለኹም ኦራት ፍሌግጀር ጨና ትበሃል። እዚኣ ጨና እዚኣ ተደሊኹም ንገዛኹም፣ ተደሊኹም ንክሽነኹም፣ ተደሊኹም ንሽቓቕኩም፣ እንተደሊኹም ከኣ ከምዛ ጻዕዳ በልኳ ዲኹማ ንጫማኹም፣ እንተደሊኹም ንነብስኹም፣ እንተደሊኹም ንኽዳውንትኹም፣ ብፍላይ እዞም ሲንግል ማለት እዩ፣ ንዓኹም ክረድእ ኢለ እየ መጽየ ዘለኹ። እዞም ሲንግላውያን ኦራል ሌክዠሪ ጨና እንድሕር ተጠቂምኩም ተሰቲርኩም ማለት እዩ። ምኽንያቱ ምሻላ ሽጉርቲ ምትር ምትር ኣቢልና ክንከይድ ኮለናሲ ሽጉርቲ ሽጉርቲ ንጨንዋ የህስስ ኣቢልና ኣጥፍእ ኣቢልና ኣለና። ካብቶም ዓበይቲ ጨናታት ናይ ዓለምና ንፈልጦም ጥማዕ ኮይኑ ዘላ፣ ከምዛ ጥማዕ ወርቂ ጥማዕ ኮይና እያ መጽያ ዘላ። ስለዚ በዚ ንገድፈልኩም ኣድራሻና ወይ እውን በዚ ንገድፈልኩም ዌብሳይት ረኺብኩም ክትእዝዙ ትኽእሉ ኢኹም። ከይሓልፈኩም ብእውነት ሲንግላውያን ከምዛ ናተይ ስትር ክትብሉ ኦራግ ሌጀር ጨና ይኹን ምርጫኹም። እውይ ኣታ ኣምላኽ፣ እንታይ ሓጢኣት ዶ ነይርኒ እዩ? ባባ እኮ ጥንሲ ሓጢኣት ምዃኑ እዩ ዝነግረኒ ነይሩ። ናይ ግድን ንሙሴ ረኺበ ክዘራረቦ ኣለኒ። ዋእ። ኣነ ሕጅስ ቆልዓ ክሓቁፍ ማለት ድዩ? ኖ፣ ኖ፣ ፍጹም ኣይኮነን። ባባ እሞ ኣጽልለኒ። ዋእ፣ ማማኸ እንታይ እያ ክትብል? ኣነስ ማራ ሕማቕ ሰብ እየ። በቃ፣ ከምቲ መሓዛይ ዝበለትኒ ደየማዛዝን ሰብ እየ። ኡፍ። ሳራ፣ ከመይ ቀኒኺ? ዋ፣ ኣንታ መን ዳ ይወሊዕካ? ፋክት ዚንጎ ናይቲ ገዛና እያ ሓንቲትና። ባይ፣ ዚንጎ እያ በለ። ኦሪዶ ዚንጎ። ገሊኦም በራ ታክሲ ጦም ሓዲጎምኻ። ደቢሖምኻ ኾኑ ካራ ገይሮም። ኣንቲ ይምልከተክን እዩ። ጥዒቲ ደ? ከምኡ እዩ ክትምነይ ምሽ ስኺ? ክሕረደልኪ፣ ክህረመልኪ፣ ክቕጥቀጠልኪ ገለ። ከይትሓስብዮ እስከ ይኣኽ። ብጣዕሚ ትገርም ፍጥረት ኢኻ። ኣነ ሙሴ ዶ? ትኽክል ኣለኺ። እቲ ትማሊ ጠባይኪ ሓቢእኪ፣ ክሳብ ክልተ ቆልዑ ዝወልድ ሓቢእኽለይ ዝነበርኪ ባህርያትኪ፣ ሕጂ ግን ብጋህዲ ርኢናዮ። ንሱ መጽናሕልካ። መቸም ሓቂ ይትወሓጠልክን እያ። ሓቂ ንገባሪ ክፉእ ኣይትወሓጠሉን እያ። ሳራ። ኣታ ኣነ ገባሪት ክፉእ ኣይኮንኩን። ንስኻ ግን ብጸለሎ ድነት ዝተኸበብካ ምዃንካ ይፈልጥ ኣይነበርኩን። ኣይዘንጥልነት እባ። ንስኺ እኮ ንፍቕርና ኣብ ዋጋ ዕዳጋ ኣእቲኺ፣ ምስጢር ፍቕርና ኣብ ልብኺ ቀቢርኪ፣ ሕማቕ ተግባራትኪ ኣብ ኣደባባይ ኣውጺእኺ ክፍንፍነኪ ዝገበርክኒ ሰብ እኮ ኢኺ። ስምዓኒ ሙሴ፣ ብዛዕባ ሕሉፍ ፍቕርና ክንዛረብ ኣይኮንኩን ደልየ ሕጂ ጸዊዐካ። ከመይ ኢሉ ይጸንሓልና? ተመሊስክስ ከኣ ንዓይ ክትጸርፍኒ? ቁሩብ ኣይትሓፍርን ዲኺ? ከመይ ኢሉ ተቐይሩ? ብዋጋ እቲ ምሳኺ ንድኻም ዘሕለፍክዎ ግዜ ንዑ ዘዘኪረ እህ ከም ድብል ኣይትግበርኒ። ሰብ ቀቲልካ ኣለኻ። ሰብ ቀቲልካ ኣለኻ። እንታይ ይዛረብ ኣለኻ? እንታይ ይዛረብ ኣለኻ? ትግርኛ። ካብ ኩሉ ዘሕርቐኒ ድማ ኣብ ገዛይ ኣትዩ ህይወተይ ዝተናኽፈኒ ደቀይ ዝተናኽፍ ምዃኑ እዩ ዘጉህየኒ ዘሎ። ኣቲ ስምዕኒ፣ ብዛዕባ እንታይ ትዛረቢ ኣለኺ ይርደኣኪ ኣሎ ድዩ? ኣነ ሰብ ክቐትል? ሙሴ፣ ኣይተድክመኒ። ጓል ሰብ ቀቲልካ ኣለኻ። ኣቲ ከመይ ኢልኪ ኢኺ ኣፍኪ መሊእኺ ሰብ ቀቲልካ ትብልኒ ዘለኺ? ዋ፣ ኣንታ ጥዒቲ ድያ? ዋ፣ ኣንታ እንታይ እዩ? ካብ ምንታይ ኣምጺእክዮ? ብዛዕባ ምንታይ ይዛረብ ኣለኺ? ኣይተፈራርሓኒ፣ ሓራይ? ብኣኻ ኣይፈርሕን እየ ኣነ። ጓል ሰብ ቀቲልካ ኣለኻ እየ ዝብለካ ዘለኹ። ካበይ ኣምጺእክዮ ከኣ እብለኪ ኣለኹ ኣነ። ምሽ? ሳሌም ትበሃል ትፈልጣ ዶ? ናይ እና መን ሳሌም? ሳሌም ትበሃል ኣነ ሰብ ኣይፈልጥን። ጥዒቲ ድያ? እዋ፣ እንተ ከመይ ኢሉ ይኾን ዘሎ? ስምዓኒ፣ ኩሉ ነገር ፈሊጠ እየ። ሙሴ፣ በጃኻ ኣይተድክመኒ። ኦኬ፣ ጽቡቕ። እታ ረሳሕ ጓልኪ ድያ ከምኡ ኢላትኪ? ኣይትጽረፋ። እስኻ ኢኻ ረሳሕ። ሰሚዕካኒ ኣለኻ? እቲ ንስኻ ዝተመረሳሕካሉ ናይ ገበን ቅትለት ሪኣ፣ ከም ለባም ልቢ ኣዕብያ፣ ብንእስነታ ስቕታ መሪጻ እትኸይድ ብልጽቲ ጓል እያ ዘላትኒ። ኣቲ ስምዕኒ፣ ንዓ እውን ጽቡቕ ገይረ ነጊረያ ነይረ እየ። ሰብ እኮ ንሰብ እዩ ዝመስል። እወ፣ ጽቡቕ ኣለኻ። ሰብ ንሰብ እዩ ዝመስል። ሙሴ ግን ንኣማን ክመስል ኣይክእልን እዩ። እቲ ስቕ እንዳበለ ንዓይ ብዛዕባ ምምሳል ኣይዛረብን እዩ። ጓልኪ ግን ተጋግያ እያ እብለኪ ኣለኹ። እንታይ እንድኾና ብባህላ? ደሓን፣ ደሓን ሙሴ፣ እቲ ገበን ውዒልካዮ ኢኻ። ንስኻ ግን ዕላማኻ ኣብዛ ምስ ደቀይ ማሚቐ ዘሕልፋ ዘለኹ ግዜ ነዚኣ ሓዊ ክተእትወለይ ትጽዕር ዘለኻ። ኣቲ ትምልኪ እንዶ ኣፍኪ ዝሃበኪ ትዛረቢ። ኣታ ስቕ በል፣ ስቕ በል ስምዓኒ። ሕጂ ግን ኣብዚ ጸዊዐካ ዘለኹ ክረዳዳእ ኢለ። ከመይ ኢልኪ እሞ ርግጸኛ ትኾኒ ከኣ እብለኪ ኣለኹ ኣነ። ንዓይ ከምኡ ዲኺ ትፈልጥኒ? ከምኡ ዲኺ ትፈልጥኒ? እወ። ኣታ ፈልጠካ መስለኒ ነይሩ እምበር ዘይፈልጠካ። እንታይ ሽግሩ እዩ እታ? እስኺ ከኣ ክሒድክኒ? ኣኽ። ማዕረ ክንድዚ ኣነ ንስኽን ተኸሓሒድና? ኣኽ። ወይ ኣነ ደቀይ። ሙሴ፣ ኣይተድክመኒ በጃኻ። ስምዓኒ ዝብለካ ኣሎ። ኣብዚ ገዛ ክንረዳዳእ ኢለ ጸዊዐካ ዘለኹ። ብዛዕባ ምንታይ ክንረዳዳእ? እዚ ገበን ውዒልካዮ ኢኻ። ኣይወዓልኩዎን ከኣ ንብለኪ ኣለኹ። ስምዓኒ፣ ፈቲኻ ጸሊእካ እዚ ገበን ውዒልካዮ ኢኻ። ኣነ ኸኣ ነታ ካብ ትጥነስ ጀሚራ ተወሊዳ ክሳብ እዛ ሕጂ ሰዓት ፍቕሪ ወላዲት ዘይሃብኩዋ ዘለኹ ውላደይ፣ ንዓኣ ክብል እየ ደው ኢለ ክከላኸለላ ጸዊዐካ ዘለኹ። ንዓኻ ጸዊዐ ንረዳዳእ ዝብለካ ዘለኹ እምበር ጉዳየይ ኣይኮነን ክኾነ ናትካ። እቲ ብኣይ ከም ዘይትሓስቢ ደኣ እፈልጥ እንድየ ኣነ። ከመይ ማለት እዩ? ጽቡቕ። ኣነ ሓደ ሓሳብ ኣለኒ። እንታይ? ጽቡቕ። ቅድሚኡ ግና ንስኻ ነዚ ገበን ውዒልካዮ ዲኻ ኣይወዓልካዮን ወላ እኳ ይረጋገጽ፣ ግን ካብ ኣፍካ ክሰምዖ ደልየ ኣለኹ። እስኻ ኸኣ ጽቡቕ ጌርካ ኣረድኣኒ። ዲቦራ፣ ከመይ ውዒልኪ? ኣለና። ከመይ ከ? ጽቡቕ። ደሓን ዲኺ ደኣ? ደሓን እየ። ከመይ ቀኒኻ? ደሓን ኢና፣ እግዚኣብሔር ይመስገን። ከመይ ኣለኺ? ጽቡቕ፣ ኣምላኽ ይመስገን። ከመይ ቀኒኻ ንስኻ ኸ? ምስ ተራኸብክስ ደሃይ ደይ ገበርክለይ? እሞ ብምንታይ ክገብረልካ እንዳ ቴሌፎን ከማን ዘይብለይ? ቴሌፎን የብልክን እያ? እዋ። መቸም ኣዴኺ ተመሓይሻ ክትከውን ተስፋ ንገብር። ዋ፣ ሕጂ ዶ ክትፈትወኒ ኮይና? እምባእ። ውይ፣ ተትሪኣ፣ ብእውነት ማራ ፈትያትኒ። እወ፣ ፋይል እንዲና ኣመሓይሽና፣ ፋይል እኳ እንዲና። ፋይል ክመሓይሽ እየ ጽቡቕ ገይረ። እዋ ዲቦራ፣ ኣበይ ደኣ ከይዳ? ማለት፣ እቲ ለይትስ ፍሉጥ እዩ፣ ቀትርስ? እንድዒ፣ ዝውጽእ ኣለኒ ኢላ፣ ዓንተይ ምስ ወጸት። ኣብ ዋላ ብቐትሪ? ብዝኾነ ደዊለላ ነይረ እንዴ፣ ቴሌፎና ተዓጽያ እያ ዘላ። በቲ ኮይኑ በቲ ኮይኑ ንዓኺ ኸኣ ክረክብ መጽየ። ብእውነት? እወ። ባባ በረኸት ንዓይ ክትረክብ መጺኻ? እወ፣ ረኽበኪ መጽየ። ንመጀመርያ ድሕሪ ነዊሕ ግዜ ንስኻ ንዓይ ክትረክብ ኢልካ መጺኻ። ደቂ ቤት ትምህርተይ ጥራዝ ክህቡኒ ኢሎም መጹ ነይሮም። ሽዑ ማማ ኪዱ ትምህርትኹም ዘይትገብሩ ገለ ኢላ ምስ ኣፈራርሐቶም፣ በቃ ናባይ ምምጻእ ገዲፎሞ። ኣንቲ ዲቦራ፣ ምርካብ ደኣ እንታይ እዩ? ንጥርጡራት ከማን ክንረክብ ንውዕል ኣለና። ንዓኺ ምርካብ ደኣ እሞ ሓላል፣ ንጽህቲ፣ ንረኽበኪ ቀትርን ለይትን ንረኽበኪ። እንታይ ጸገም ኣለዎ? ናይ ኣዴኺ ኸኣ እንታይ ክግበር እሞ? ኣይተዓደል ተዓዲላቶ። እምበር ሰብ ብለይቲ ተወጺኡ ብቐትሪ ጸንሕ፣ ብቐትሪ ተወጺኡ ኸ ብለይቲ ጸንሕ። ከምኡ እዩ እቲ ሕጊ ናይ ተፈጥሮ ማለት እዩ። ናይ ኣዴኺ ግን ኣኮይ በረኸት፣ ውዑይ ጠባይ ትዕደሎ ዲኻ? ውዑይ ጠባይ ትዕደሎ ዘይኮንካስ፣ ከምዚ ናተይ ሕጂ፣ ኣነ ሕጂ ከትከት እየ ዝብል ነይረ። ግን ዘይርኡይ ምስ ረኣኻ፣ ኣብ ክትፈልጦ ዘይትኽእል ዋዒ ትኣቱ። ሕጂ ዋዒ ትዕደሎ ማለት ኣይኮነን። ምስ ግዜ ትላበሶ። ዋዒስ ትዕደሎ ዘይኮንካስ ምስ ግዜ ዝመጽእ እዩ። ከምዚ ናተይ ማለት እዩ። ናይ ዋዒ ገዲፍና ንዛረብ ዲቦራ፣ ሓደ ሓደ ሕቶታት ኣለዋኒ ክሓተኪ ዝደለኹ። ሕራይ፣ ሕተተኒ። ጽቡቕ። እዚ ሕጂ ክሓተኪ ደልየ ዘለኹ፣ ንማንም ሰብ ኣፍካ ከፊትካ ዝዝረብ ኣይኮነን። ማለት ዋላ ካብ ኣዴኺ ጀሚርኪ ማለት እዩ፣ ኣባሓጎኺ፣ ዓባይኪ ገለመልታት። እዚ ኣብ ውሽጥኻ ዝስተር ምስጢር እዩ። ክሓተኪ ሕቶታት ኣለዋኒ። ሕራይ ኣኮይ በረኸት። ኣብዚ ሕቶታት ምስ በጻሕኪ ኣይትንኣሲ። ዝኾነ ነገራት በጨቕ ከይብለኪ። ሕራይ፣ ኣነ እኮ ንዓኻ ክፈትወካ ማለት እዩ። ኩሉ ዝበልካዮ ኸኣ ስቕ ኢለ እየ ዝኣምነካ። ሓቅኺ እንታይ ኣለኒ እቲ ዲቦራ? ጎዳኢ ይጎዳእ። ኣነ መስኪንን ሓላልን እንድየ ነይረ። ሙሴ ዝበሃል ሰብ ምስ ኣተወ እንድዩ ብህይወትና ድዋዕዋዕ ኢልና። ብዝኾነ ክሓተኪ ደልየ ዘለኹ፣ ገለ ሙሴ ዝበሃል ሰብ ኣብዚ ገዛ እትው ምልስ ዝብል ዶ ኣሎ? ማለተይሲ፣ ሙሴ ዝበሃል ሰብ ትፈልጢ ዶ? ወይ ብሙሴ ዝጽውዑ ደቂ ተባዕትዮ ትፈልጢ ዶ? ካብ መማህርትኺ ገዲፍኪ ማለት እዩ። ደቂ መማህርትኺ ከይተምጽለይ። ሙሴ? እወ፣ ሙሴ። ኣንክስኒ በጃኺ፣ ቀጽልያ። ትፈልጥዮ ኢኺ። ዋ፣ ነዞም በዓል ኤልሃም ሓዋተይ ኣቦኦም ሙሴ እዩ ሽሙ። ካብ ዝፈራህናዮ መጸና። ወይ ጣጣ። ብሓቂ ትፈልጥዮ ኢኺ? ማለት ርግጸኛ ዲኺ? ናይ ነገር ቆልዓ ከይትገብርዮ። ኣኮይ በረኸት፣ ነዚኦም ኣሕዋተይ ኣቦኦም ሙሴ እዩ ሽሙ እኮ። ሙሴ? ዋ፣ ኣይትፈልጦን ዲኻ ንዑ? ሙሴ መን ይበሃል? እስከ ንእሽተይ ኣንክስኒ። ኣጆኺ፣ ኣካል ናይቲ ገበን ኣይብለክን እየ፣ ግን ሃብኒ ንእሽተይ። ልምሽ ኢሉ ጸጉሩ። ንውሕ ኢሉስ ጉብጥ ዝበለ። እወ። ጭሕም ዝበለ። ነዊሕ፣ ነዊሕ እንድዩ። እወ። እቲ ገጹ ኸኣ ከፍርሓካ መዓት እዩ። እሱ እዩ፣ እሱ፣ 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 እሱ። ካብቲ ዝፈራሕክዎ ኣይወጻእኹን። ካብዚ ናተይ ዝበልጽ ኢንቨስቲጌሽን እሞ ኣበይ ክርከብ? ንሱ እዩ። ኣካል ናይቲ ገበን ኣይብለክን እየ። እስኺ ነጻ ኢኺ ካብቲ ገበን። ቻው፣ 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 ቻው። እዋይ! እዞም ስድራ ዘይምንቅዋጠር። ኣኮይ በረኸት! ኣኮይ በረኸት! ተመሊስኪ ከም ትድውሊ እኮ ኣይጠፍአንን ነይሩ። እንታይ ኣምጽኦ እስከ እዚ ኩሉ ልመና? ኣነስ ከምኡ ዓይነት ሰብ ኣይኮንኩን ዶ ኢለኪ? እንታይ? እንታይ ትብሊ ኣለኺ? ኣታ ሙሴተይ፣ ሕክምና ጸኒሐስ ጥንሲ ኣለኪ እኮ እዮም ኢሎምኒ። ትጻወቲ ኣለኺ ምሽ? ኣታ ሙሴ፣ ናይ ብሓቂ እየ ጠኒሰ ኣለኹ። ኣቲ ቋሕማም፣ ጠኒሰ ኣለኹ እኮ ኢኺ ትብሊ ዘለኺ። ካባኻ እኮ እየ ጠኒሰ ኣንታ ሙሴ። እሞሲ መን ይጥነስ ኢልኪ ክብለኪ ኣለኹ ኣነ። ኦይ፣ ኣቲ ስቕ ኢልኪ እንዶ መጺለ ኢልኪ ትዛረብኒ። ኣነ ንስኽን እኮ ሓንቲ መዓልቲ ኢና ብሓንሳብ ሓዲርና። እዋ፣ እንታይ ትብለኒ ኣለኻ? ትኽሕደኒ ዲኻ ዘለኻ? ይኽሕደኪ ዘየለኹ እቲ ማዕረይ። ኣነ ግን ድንግልናኺ እየ ወሲደ እምበር ዘጥነሰክስ ካልእ ከይኮን። ምኽንያቱ ካባይ ክንደይ ዲኺ ርሒቕኪ? እዋ፣ ኣይትሓፍርን ኢኻ እዚኣስ። ሕጅስ ኣነ ኣይኣምነልክን እየ ዲኻ ትብለኒ ዘለኻ? ኣቲ ቤቲ፣ ኣነ እኮ ይክሕደክን እየ ዘለኹ። እዚ ጥንሲ ግን ካባይ ምዃኑስ ኣጸቢቕኪ ዘክሪ እየ ዝብለኪ ዘለኹ። ብቐደሙ መሓዛይ ነጊራትኒ ነይራ እያ። ንስኻ ግን ሓደ ስዲ ኢኻ። ኦይ፣ ዘይናተይ ከተልግብለይ? ንዒ፣ ንዒ ጥራይ ስቕ በሊ ሕጂ። ዋላ ተተጻረፍኪ ኣየኽፍአልክን እዩ። ኣቲ ስቕ ኢልኪ እስከ ኣፍኪ ዝሃበኪ ንዓይ ዛረብኒ። ካልእ ሽግረይ ንዓይ ይእኸለኒ። ጥንሲ ዶ ገለ ክትብል እዚኣ ኸኣ ኣርኪባ። ስዲ፣ ኪዲ ከይትድውልለይ ካብ ሕጂ። እንታይ ዓይነት ሰብ እያ እዚኣ? ወርሒ ሙሉእ ክልምና ደይተሰወጣስ፣ ሕጂ ጠኒሰ ኢላ እዚኣ ክትድውለለይ? እንዶ መንገዲ ዓወት እዚኣ። ካብ መን ደኣ ትጠንስ ዘላ? ኣርእየኪ ራሕኒ፣ ከምታ ላሕ ዘበልክኒ ላሕ ከብለኪ ኣነ ኸኣ። ላ በዓል እዚአን። ዲቪ ጓለይ ደኣ ሞባይለይ ዲኺ ትጥቀምላ ዘለኺ? እወ። እንታይ ዲኺ ትርኢ ዘለኺ? ዋላ ሓንቲ። ዋ፣ እንታይ ዲኺ ትርኢ ዘለኺ? እስኪ ሃብርኢኒ። ወላ ሓንቲ ማማ። ኣታ ሃብምፅዮ። ኣቲ ተገይርኪ ዘይትገድፍኒ? ምሽ ጽቡቕ ቀኒና? ይህ ዲቦራ ጓለይ፣ ሰላም ኣይቀነና እንዲና። ደስ ኣይበለክ እንዲ ዝፍቕርና? ደስ ኢለኒ እምበር። ግን ማማ፣ ንበዓል ኤልሃም ሃፍቲ ኣቦኦም ክመጽእ ከሎ እኮ ኩሉ ነገር እዩ ዝገብረሎም። የዛውሮም፣ ዝደለይዎ ገዝኣሎም። ኣቲ ዲቦራ ጓለይ። ኣነ ኸኣ ንባባ ናፊቐዮ። ኣጆኺ ዲቦራ ጓለይ፣ ሓደ መዓልቲ እኮ ክመጸና እዩ። ንዓኺ ኸኣ ኣነ ኣለኹኺ። ዝደለኸዮ ነገር ንዓይ ኣዝኒ። ሕራይ ዶ? ኩሉ ባዕለይ ክገብረልኪ እየ። ኣጆኺ እዛ ጓለይ። እስኺ ደኣ ኣለኽኒ ማማየ። እሰይ እዛ ጓለይ። ድሕሪ ሕጂ ግን ከምዛ ዝገበርክያ ኣይትገብራ ሕራይ። ደቂ ቤት ትምህርትና እንታይ ኮይኑ ኣቦኺ ደይመጽእ? ኣቦኺ ኣበይ ኣሎ ምሽ ይብሉኒ። ኣነ ኸኣ ማማ እያ ክንዲ ኩሉ ትኾነለይ ይብሎም። ንፍዕቲ እዛ ጓለይ፣ ከምኡ ኢኺ ትብልዮም ሕራይ። ኣጎር ቫይታሚን ሲ ብራይትን ሲሪየም ካብ ኣልኮል ይኹን ጨና ዝነጽሀ፣ ሙሉእ ብሙሉእ ካብ ኣትክልቲ ዝተዋጽአ ፕሮዳክት ኮይኑ፣ ኣብ ፍረ ገጽና ዝፍጠር ዝኾነ ዓይነት ዘይንቡር ምስሊ ምስ ዝህልወና፣ ብበሰላ፣ ማዳ፣ ምድዋንን ምፍሕሻው ቆርበትን ምስ እንሽገር፣ ወይ እውን ቆርበት ገጽና ብባህሪኡ ድሩቕን ኣራግን ዕጥርጥር ዝበለን ምስ ዝኸውን፣ ኣጎር ብራይትን ሲሪየም ልዑል መጠን ቫይታሚን ሲ ዝውንን ፕሮዳክት ብምዃኑ፣ ኣብ ሓጺር ግዜ ፍረ ገጽና ካብ ርስሓትን ዘየድሊ ምልክታት ቆርበትን ኣንጺሁ፣ ድሙቕን ብሩህን ምስሊ ክህልወና ይሕግዝ። ከምኡ እውን ቆርበትና ካብ ምንቃጽ፣ ምድራቕን ምፍሕሻውን ተገላጊሉ፣ ልስሉስን ማራኽን ቆርበት ክህልወና ይሕግዝ። ኣጎር ብራይትን ሲሪየም ንወዲ ይኹን ንጓል ብማዕረ ዘገልግል ኮይኑ፣ ንግሆ ወይ እውን ምሸት ኣብ ዝመረጽናዮ ግዜ ብምጥቃም ቅልጡፍ ውጽኢት ክንረኽበሉ ንኽእል። ኩሉ ዓይነት ፍርያት ኣጎር ኣብ ዩናይትድ ኪንግደም ዝፍሪ ኮይኑ፣ ብፍቕዲ ወይ እውን ብብዝሒ ክትዕድጉ፣ ክትሸጡ፣ ከተከፋፍሉ ምስ ትደልዩ፣ ተጠቒሱ ብዘሎ ዌብሳይት ኣድራሻና ወይ እውን ካብ ፕለይ ስቶር ኣጎር ኣፕሊኬሽን ኣውሪድኩም ክትእዝዙና ትኽእሉ። ኣነሲ ንመን ከም ዝኣምን እኳ ይጠፊእኒ። ሳርቾ ከዓ ብዓቕምኽስ ከምኣ ጌርኪ ንዓይ ንበረኸትስ ክትሓብእለይ? ንሕናሲ መዋዕልቲ፣ መተሓድርቲ። ኣነ እዚ ድዩ ኢደይ? በቃ ክሕድ ከም ዘይትፈልጥዮ ስስቕ እኳ ኣይትነግርንን። ኣታ በረ፣ እንታይ እየ ዝሓብኣልካ? እንታይ እንዳፈለጥኩ ስቕ ዝብል? ሳሩቺ፣ ከም ዘይፈልጥ ዲኺ ክትገብርኒ? ኩሉ እቲ ሓቂ በጺሐ እየ። በሬ፣ እሞ እንታይ እቲ በጺሕካዮ ዘለኻ ሓቂ እባ ንገረኒ። ኣነ እኮ ወላ ሓንቲ ክርድኣኒ ኣይከኣለን ዘሎ። ተሓባባሪት ናይቲ ገበነኛ ምዃንኪ በጺሐዮ። እወ። ኣታ በረኸት። ለካ ኩሉ ነገርሲ ንበይነይ እዩ ዝሕብኣኒ ነይሩ። ስምዕኖ፣ ሙሴ ንዓኺ ኣቦ ደቅኺ ኣይኮነን? እ? እወ፣ ኣቦ ደቅኺ ድዩ ኣይኮነን? ዋ፣ በረኸት እንታይ ትዛረብ ኣለኻ? መን እዩ ከምኡ ኢልካ? ዘይበጻሕክዎ ከይመስለኪ። ብዙሕ ንዓይ ዝተሓብኣኒ ሓቅታት ኣሎ። ንስኺ ቀቢርክዮ ትጓዓዚ ዘለኺ። ኣነ ንዓኺ ከምኡ ድየ? ኣታ በሬ፣ ብዛዕባ ምንታይ ኢኻ ትዛረብ ዘለኻ? ንዓይ ወላ ሓንቲ ክርድኣኒ ዘይከኣለ ዘሎ። ቀስ ጌርካ ዘይተረድኣኒ ኢኻ። ብዛዕባ ምንታይ ኢና ንዛረብ ዘለና? ኣትግደፍዮ እንዶኒ፣ ኩሉ እቲ ሓቅታት በጺሕናዮ ኢና። ሳርያስ ንዓይ ክትጻወትለይ? ሕጂ ኣይኮነን ምስንባድ። እወ። ኣታ በሬ፣ እንታይ ኢኻ ስቕ ኢልካ ጽርጽር ትብል ዘለኻ? መን እዩ ከምኡ ኢልካ እኮ እየ ዝብለካ ዘለኹ። ይምልከተኪ? የሕዋት እዩ ዝመስለኒ ነይሩ። ከምዚ ድዩ ኮይኑ ምቅርራብ ሳራ? መኻፍልቲ ሽግርኪ ዶ ኣይኮንኩን? ንስኺ ኸዓ ብመጠኑ ኸዓ መኻፍልቲ ሽግረይ ነይርኪ። ዋይ! ኣታ እዚ ምቅርራብሲ ከመይ ገይሩ እዩ ሓሲሩ? ኣነ እንካ ምስ ጓልኪ ክዓርቀኪ ላዕልን ታሕትን እብል፣ ንስኺ ኸዓ ካልእ ትኣልምለይ። ከምዚ እዩ ሕውነት ሳራ? በስ ካልእ ኣይብለክን እየ ኣነ። እመነሉ በቃ። ተሓባባሪት ናይቲ ገበነኛ ምዃንኪ እመንሉ እሞ ኣነ ናጻ ክኸውን። እዋ፣ እዋ፣ እንታይ ደኣ? ሲልካ እስከ ሃለውለው ኣይትብል፣ ናይ ምንታይ ገበን እየ ኣነ ተሓባባሪ ዝኸውን? ዋ፣ ወዲ ረኽዮ? ብሰንኪ የዒንተይ ነቲ ገበን ብምርኣይ እኳ እዚ ኩሉ ሽግር ረኺበ ዘለኹ። ኣነስ ከመይ ከይረኣኽዎ ስቕ ተዝብል። ኣታ በሬ፣ ጽናሕ እሞ ኣረዳእካ ቀስ በል። ዘይንረዳዳእ። ኩሉ ከም ዝትብሎ ዘለኻ ኣይኮነን። ከመይ ደኣ? እስከ ከተእምንኒ ፈትኒ። ነጻ እየ እስከ በልኒ ካብቲ ገበን። በሬ፣ ጽቡቕ እንዲኻ ኣለኻ። ሙሴ ኣቦ ደቀይ እዩ።